سينما سمرة كابيزي رابيزي حيلنا للنار فلتت حبوز دستا صحاب سني ترفتا نغسل النهار سينما سمرة سلام زخبركم تخطاتلتي سبورت سينما سمرة لومي اب مدبنا نتي تور دي فرانس 2026 استسنابوتو تاريخاوي مبل 11 مدرخن نتي نبينيام جرماي عابي تسفان بدوتاتن حيزو زلو ناي موداتا وقعوي وطئيتن بعمقات كنرياينا سناي مكتتال أبز مدرخ زي بزعبا نا ياسبر فيليبسن مغزعتي استفلاليو قمتات كوسادو كوانتت أنحو ديانو جن نت مغزعتي بمسراز فيليبسن مبل سالساي درجة حيزو كزازم وقعوي جيرو ملو ازو سانزي فيليبسن لو ميزرخبام حمسانت بتات كم زيت أدكو زرقاقت كوينو نت نايك أتقليا ماليا قلس زيادة استحلالخن هلخ زمولون جير ولو بينام جرماي كاب غانتا NSN لومي مبل شاي درجة حيزو بمززام 33 نتبتات أكيبلو شوعة نتبي أب ماكلاي مالت انترميديت سبرينت 26 نتب دما أب مزازمي بتخالي شنخ ماديس بيدرسن نايلي ديل تريك لومي مبل 10 درجة حيزو بمززام 24 نتبت راي وسيرو إز مالت دما شومونت نتبي أب ماكلاي انترميديت سبرينت 16 نتب دما أب مزازمي بينام لومي كاب بيدرسن تشعات وسنتي نتبتات كتصبب كيلو اتني 54 نتب فللي حجي ناب 45 نتبي وريد يركب ازيني بينام ناب نايك اتقليا ماليا عود زلو تسفا زعبي يخوين الله أب تور دي فرانس 45 نتبي مالت بقليلو أب حدا ويكلتا مدرخات كم فللي كم زينا برك خون زخيل ناي نتب فلليو نابنت حدا مدرخ موادا درتخا أب درجة بزيات ولو اوان مسعر 5 نتبي كوهبكا يخيليو سلازي بينام أب زغطلو مدرخات نبيدرسن مقدام زلو تسفا بلعو درجة وسيخ اللهم اتلومي مبل سالساي درجة حيزو ززازمة ياسبر فيليبسن لومي 5 نتبتات بمئكاب حفشاوي نتبو 355 ابتحي ولو إذا مالت ياسبر حجي كابينيام ب10 شوعات نتبت راي ندحريتي ركب إذا حدش معبالزي نتنايك اتقلي عماليا وددر كاب درب قلس نابستحلالخة سلستي او قلس مالت بيدرسن بينيام جرماي كمون ياسبر فيليبسن كاير ولو بينام جرماي أبتم كساب حجز تخيلو 4 ناي جول مالت فلات مدرخات زرقايو زين غنا أتسأل نتنعتن نوعو أبزناي كتقلي ماليا زكايد زلو قلس فولين وحسن تواداداري كم زقبرو زمسكر عبي ستاستيكاوي مرتع الله بمسرت وقعوي حبريتا برو سايكلين ستاتس بينام جرماي ياسبر فيليبسنن أبتن 4 ناي جول مدرخات اتزو واحد ناي درجاتات دمر زلوهم تقادمتي كوينو مالوم إز مالت بينام جرماي أبزن 4 مدرخات زمزقبو ماكلاي درجة مبل 4.25 إز تتصور نتزي مستوم عبيتي توادرتي كنات أصرن كلو زلو بليجا فوليو تيم ميرلير دمر درجو إسرايو كلتا مدرخات كوان تسعر أب كالوت مدرخات جن ندحري تريفيو أولاف كوي دمر درجو إسران شعتنيو ماديس بيدرسن دمر درجو 30 شعتنيو زي ستاتستيكاوي حبريتازي بينام جرماي أبزخون عينت ناي جول قددم مالت بانش سبرينت كابتوم قداموت حيدت قدرمتي وصاي كوينو كم زي فلت زرقاقصيو بخال مداي سبرينترات كم بعل تيم ميرلير وي ياسبر فيليبسن نعود ريام زوادادرو كونتاتن ناي غانتوم ناي ليد اوت موچو انت زي كوينو تسفا قريصوم مبل 15 وي 20 درجه حيزوم كزازمو زبزح غزي نعزبينا بينام جرماي جن كابزيوم فولي زغبرو بوزحنتاوي كيلتو مالت ቨርሳታይሊቲ ናትዩ بينام جرماي أب كبيدن هوكت زمولو ناي موداتا كيلومترات بعلو منجد فتيرو ناب قدميت ناي مسلاف بليج ألوو مدرخ 11 بتاريخ اتزغلت أفا مالت 5.91 كيلومتر أب ساعات بمخانو بوزحات قرارمتي بسنك دخام حيلوم كتفو خلو بينام جن نتتاقتي تتاويرو تبق درجة حيزو كزازم كيلو الله بزي كازي تأجم أبزقات مولو ولا قا لك اعتملو معنتي قانتو بزو حاجز أبزي قبرت الوان وتأيتو كاب مبل حمشاي وي شاي درجة نتحتي أي وردن زدما أبزو ودرزي اتزبالت وحس تواداداري قبرو فيليبسن ندحريت زي مقزقاسو غانتا NSN مالت ناي بينام غانتا حدش تاكتيك كتندف كقددايو
ቅድሚ ሕጂ ንፔደርሰን ንምጥቃዕ ጥራይ ክትሓስብ እንተጸንሐት ሕጂ ግን ነቲ ብ17 ነጥቢ ጥራይ ንድሕሪት ዘሎ ፊሊፕሰን እውን ብጽኑዕ ክትከላኸለሉ ክትግደድ እያ ኣብተን ዝቕጽላ ማእከላይ ናይ ጎቦ መድረኻት ማለት ከም ናይ ጽባሕ መድረኽ 12 ዝኣመሰላ ጋንታ NSN ንማድስ ፔደርሰን ንምስዓር ብዙሕ ነገር ክትሰርሕ ክትግደድ እያ ማድስ ፔደርሰን ሓያል ተቐዳዳማይ እኳ እንተኾነ ኣብ ነዊሕን በሪኽን ጎቦታት ግን ከም ቢንያም ግርማይ ተጻዋርነት የብሉን ጋንታ NSN ኣብቶም ናይ መወዳእታ መድረኽ ዘለው ናይ መበል ሳልሳይ ወይ ራብዓይ ደረጃታት ማለት ካታጎሪ 3-4 ነቲ ፍጥነት ብኸቢድ ከተትርሮ ኣለዋ እዚ ምንቅስቓስ እዚ ንፔደርሰንን ፊሊፕሰንን ካብ ፔሌቶን ንኽንጸሉን ንድሕሪት ንኽተርፉን ይገብሮም እዞም ተቐዳድምቲ ንድሕሪት እንተረኣ ተሪፎም ቢንያም ግርማይ ኣብቲ መዛዘሚ ብዘይ ብዙሕ ጸቕጢ ዓብ ነጥቢ ክእክብ ከሎ ፔደርሰን ግን ዝወሓደ ነጥቢ ሒዙ ክተርፍ ይኽእል እዩ እዚ ስልቲ እዚ ነቲ 45 ነጥቢ ፍልሊ ኣብ ሓደ መዓልቲ ክድምስሶ ተኽእሎ ኣሎ ኣብቶም ጎቦታት ዝዓብለሎም መድረኻት እውን ጋንታ NSN ንቡር ስፕሪንት ከይካየድ ሓደ ካብ ተቐዳድምታ ኣብቲ ናይ ቅድሚት ብሬክ ኣዌይ ክትሰድድ ትኽእል እያ እዚ ድማ ፔደርሰን ኣብ ማእከላይ ስፕሪንት ዝወስዶም ነጥብታት ንምቕናስ ይሕግዝ ቢንያም ባዕሉ ኣብተን ማእከላይ ስፕሪንት ዘለወን በረኽቲ ቦታታት ቀዲሙ ብምሕላፍ ካብ ፔደርሰን በቀሊሉ ነጥብታት ክኸስብ ይኽእል እዩ ኣብተን ናይ ጎላጎል መድረኻት ማለት ፍላት ስቴጅስ ጋንታ NSN ሓይላ ክትቁጥብ ኣለዋ ጋንታ NSN ፔሌቶን ናይ ምምራሕ ሓላፍነት ሙሉእ ብምሉእ ንጋንታ ሊድል ትሬክ ክትሓድገሎም ክትመርጽ ኣለዋ ንሳቶም ሓይሎም ከጥፍኡ ከለው ቢንያምን ደቂ ጋንቱን ግን ኣብ ድሕሪ ዑደት ፔደርሰን ጥራይ ብምስዓብ ኣብ መወዳእታ ስፕሪንት ሓይሎም ከውፁ ይኽእሉ እዮም እዚ መበል 11 መድረኽ ካብ ቪቪ ናብ ኔቨርስ ብማእከላይ ገምጋም ፍጥነት 50.91 ኪሎሜትር ኣብ ሰዓት ብምዛሙ ነቲ ኣብ 113 ዓመታት ታሪኽ ቱር ዲ ፍራንስ ዝነበረ ናይ ፍጥነት ክብረ ወሰናት ኩሉ ብምስባር እቲ ዝቐልጠፈ መድረኽ ኮይኑ ተመዝጊቡሎ እዚ ታሪኻዊ ክብረ ወሰን እዚ ንናይ ሶረን ቬረንስኪዮልድ ዓወትን ንጋንታ ኢኖኤክስን ዘለዎ ትርጉምን ተዳሪእና ኣብ ቅድድም ብሽክሌታ ፍጥነት ካብ 45 ኪሎሜትር ኣብ ሰዓት ንላዕሊ ምዝድይብ ናይ ኣየር ተጻዋርነት ማለት ኣይሮዳይናሚክ ድራግ ብዕጽፊ ዝውስኽ እዚ ማለት ተቐዳድምቲ ነዚ 50.91 ኪሎሜትር ኣብ ሰዓት ፍጥነት ንምዕቃብ ዘውጽዎ ሓይሊ ማለት ኣብሶሉት ዌይቴጅ ኣዝዩ ልዑል ነይሩ ኣብዚ መድረኽ እዚ ተቐዳድምቲ ንእሽቶ ዕረፍቲ ዝረኽብሉ ወይ ፍጥነት ዝንኪሉ ግዜ ኣይነበረን እቲ ውድድር ካብ መጀመርታ ጀሚሩ ክሳብ መወዳእታ ኣብ ትሕቲ ልዑል ወጥሪ ተኻይዱ እዚ ፍጥነት እዚ ኣብቶም ተቐዳድምቲ ከቢድ ናይ ሓይሊ ምስዋዕ ማለት ግላይኮጅን ዴፕሌሽን ዘስዓበይ ነይሩ እዚ ዓይነት ድኻም እዚ ነቶም ኣብ መወዳእታ ናይ ጉጅለ ስፕሪንት ቅጽበታዊ ውድድር ዝወዳደሩ ስፕሪንተራት ዝያዳ ሓያል ተጻዋርነት ክህልዎም ዝሓትት እዩ ኣብ ከም ዝበለ ኣዝዩ ቁልጡፍ መድረኽ ንናይ ቀጠልያ ማልያ ዝወዳደሩ ተቐዳድምቲ ክዕወትሉ ዝኽእሉ መድረኽ ኣይኮነን እቲ ውድድር ፍጹም ኣካላዊ ሓይሊ ዝሓትት እዩ ቬረንስኪዮልድ ብናይ ግዜ ውድድር ክእለቱን ዓቢ ኣካላዊ ህንጸቱን ማለት ሜትሮን 91 ቁመትን ልዑል ክብደትን ዝፍለጥ እዩ እዚ ናይ ኣካላዊ ብቕዓት እዚ ኣብ ልዑል ፍጥነት ንዘሎ ናይ ኣየር ተጻዋርነት ሰይሩ ንምሕላፍ እቲ ዝበለጸ መሳርሒ እዩ ንሱ እቲ ዓቢ ናይ ኣካላዊ ሓይሊ ሞተሩ ብምጥቃም ነቲ ፍጥነት ክሳብ መወዳእታ ክዕቅቦ ተዓዚብና ኢና ኣብ ናይ ቅድም ክብረ ወሰን ማለት ኣብ 1999 50.35 ኪሎሜትር ሰዓት ብማሪዮ ቺፖሊኒ ዝተመዝገበ እዩ ነይሩ ቬረንስኪዮልድ ሎሚ ነዚ ክብረ ወሰን እዚ ክሰብሮ ምኽኣሉ ንዕኡ ኣብ ታሪኽ እቲ ዝበለጸ ናይ ፍጥነት ቅድድም ዝሰዓረ ብርቱዕ ተቐዳዳማይ ከም ዝኾነ ዘመስከረ እዩ እዚ ዓወት እዚ ንስካንዲኔቪያን ቅድድም ብሽክሌታ ዓቢ ክብሪ ኣምፂኢሎም ኣሎ ቬረንስኪዮልድ ኣብ ታሪኽ ቱር ዲ ፍራንስ መድረኽ ክዕወት ዝኽኣለ መበል ሻውዓይ ኖርዌጃዊ ኮይኑሎ እዚ ድማ ንሃገሩ ኣብ ዓለም ለኻዊ መድረኽ ዘለዋ ስም ዘዕበየ እዩ ብዘይካዚ ኢኖኤክስ ብዋንነት ኣብ ምምዕባል ስካንዲኔቪያን ተቐዳድምቲ እትሰርሕ ጋንታ እያ ኣብ ታሪኽ ቱር ዲ ፍራንስ እቲ ዝቐልጠፈ መድረኽ ክትዕወት ምኽኣላ እቲ ናይ ምድላው ስራሕን ናይ ተቐዳድምቲ ምልምማድ ሞዴልን ካብቶም ዝሃብቶሙ ናይ ወርልድ ቱር ጋንታታት ንላዕሊ ውጽኢታዊት ክትከውን ከም ዝኽኣለ ዘመስከረ እዩ ኣብዚ መድረኽ 11 ዘጋጠሙ ነቲ ውድድር ሙሉእ ብምሉእ ዝቐየሩ 3 ታክቲካዊ ፍጻሜታት ኣለዉ ኣብ ስፖርት ሳይንስ ብማእከላይ ገምጋም ፍጥነት 50.91 ኪሎሜትር ኣብ ሰዓት ምቅድዳም ባዕሉ ኣዝዩ ከቢድ እዩ እዚ ፍጥነት እዚ ግን ኣብ ትሕቲ 35 ክሳብ 36 ዲግሪ ሴንቲግሬድ ልዑል ሙቐት ተኻይዱ እዚ ብርቱዕ ሙቐት እዚ ምስ ታሪኻዊ ፍጥነት ክትሓሓዝ እንከሎ ኣብ ሰብነት ተቐዳድምቲ ዘስዕቦ ዋሕዲ ማይ ማለት ዲሃይድሬሽን ከምኡውን ምቅጻል ሓይልን ግላይኮጅን ዴፕሌሽን ካብ መጠን ንላዕሊ እዩ
ተቀዳድምቲ ሎሚ ነዚ መድረኽ እዚ ብሰላም እንተዛዘምዎ እኳ እቲ ብሰንኪ እዚ መድረኽ ኣብ ሰብነቶም ዝተፈጥረ ዓቢ ናይ ጭዋዳታት ማህሰይቲ ግን ኣብተን ዝቕጽላ ከበድቲ ናይ ጎቦ መድረኻት ከም በዓል 12 13 መድረኻት ዓቢ ዋጋ ከኽፍሎም እዩ እዚ ድማ ንተጻዋርነት ቢንያም ግርማይ ዓቢ ዕድል ክፈጥረሉ ዝኽእል ኣጋጣሚ እዩ ኣብዚ መድረኽ እዚ ሓደ ዓቢ ፍጻሜ ኣሎ ማቴዎ ጆርጎንሰን ካብ ቪዝማ ኣብ መበል 6.8 ኪሎሜትር ንድሕሪት ተሪፉ ካብ ፔሌቶን ወፂሎ ጆርጎንሰን ዮናስ ቬንገጋርድ ኣብተን ከበድቲ ናይ ጎቦ መድረኻት ዝሕግዝ እቲ ዝዓበየ ሓጋዝ እዩ ንሱ ኣብ ከም ዝበለ ናይ ጎላጉል መድረኽ ንድሕሪት ምትራፉ ንጋንታ ቪዝማ ሓደ ስውር ስጋኣት ዘመልክት እዩ ድኻም ወይ ሕማም ክኸውን ይኽእል እዩ ብተወሳኺ ቤን ኦክነር ኣብ መበል 32 ኪሎሜትር ዘጋጠሞ ውድቀት ንናይ መድረኽ መሪሕነት ሕልሙ ዓቢ ዕንቅፋት ኮይኑዎ ኣሎ ኣብታ ቀዳመይቲ ሰዓት ናይ ዝውድድር እቲ ፍጥነት 55.9 ኪሎሜትር ኣብ ሰዓት እዩ ነይሩ እዚ ማለት ከም በዓል አልፒሲን ሊድል ትሬክ ሳውዳል ኩዊክ ስቴፕ ዘለዋ ጋንታታት ነቲ ናይ ቅድሚት ጉጅለ ማለት ብሬክ ኣወይ ንምሓዝ ሓይለን ሙሉእ ብሙሉእ ኣቃጺሎን እየን እዚ ልዑል ምስሓብ ፍጥነት እዚ ኣብታ መወዳእታ 1 ኪሎሜትር ክበጽሑ ከለው እዞም መራሕቲ ተቐዳደምቲ ንስፕሪንተራቶም ዝሕግዝሉ ዓቕሚ ከም ዘይህልዎም ገይሩ እዩ ቬሬንስኪዮልድ ነዚ ድኻም እዚ ብምርኣዩ ኣብ መበል 500 ሜትሮ ቀዲሙ ስፕሪንት ዝጀመረ እቶም ካልኦት ስፕሪንተራት ግን ዝሕግዞም ደጋፊ ማለት ሊድ ኣውት ትሬንስ ስለ ዝሰኣኑ ንቬሬንስኪዮልድ ክቕድምዎ ኣይከኣሉን ክቡራት ተኸታተልቲ ስፖርት ሲኔማ ሰመረ ናይ ሎሚ ትንተናዊ መደብና ኣብ ዝተዛዚሙሎ ቀጠልያ ማልያ ቅልስ ዝያዳ ሓያልን ህልኽን ዝመልኦን ኮይኑ ይቕጽል ኣሎ ቪድዮና እንተፈቲኹሞ ላይክ ክትገብሩ ንቻነልና ሳብስክራይብ ኣይተረስዑ ጽባሕ ኣብ ውጽኢትን ትንተናዊ ትሕዝቶን መበል 12 መድረኽ ክንራኸብ ኢና ዓወት ንቢንያም ሰሰናዩ